ከመይ ትኾኑ ክቡራት ተኸታተልና ኣብ ናይ ሕጂ ዜና ኣሜሪካ ምስ ራስያን ቻይና ምውጋእ ከም ዘይተርፍ ተገሊጹ ኣብ ኢትዮጵያ 3.2 ሚእታዊ ጥራሕ ማትሪክ ምሕላፎም ውጋእ ሓማስን እስራኤልን ቡርኪና ፋሶን ናይ ኒክሌር ፀዓትን ዝብርኾን እዮም መደብና ክሳብ ዝዛዝም ምሳና ሓቢርኩም ንክትፀንሑ እንዳዓደምና መታን እዋናዊ ዜና ኣብ እዋኑ ክበፅሓኩም ሳብስክራይብ ንክትገብሩ ብክብሪ ነዘኻኽረኩም ናይ ቡርኪና ፋሶ ወታደራዊ መራሒ ካፒተን ኢብራሂም ትራሬ ናይ ኒውክሌር መመንጨዊ ፀዓት ንምህናፅ ምስ ፌደሬሽን ሩስያ ስምምዕ ከም ዝኸተመ ቢቢሲ ሓቢራ ካፒተን ኢብራሂም ኣብ ዝሓለፈ ሓምለ ንናይ ራሻ ኣፍሪቃ ሳሚት ምስ ፕሬዚደንት ቭላድሚር ፑቲን ተራኺቡ ከም ዝነበረን ሓደ ካብቲ ንሩስያ ዘቕረበ ሕቶ ከዓ ጠለብ ፀዓት ሃገሩ ጎረባብቱን ንምምላእ ናይ ኒውክሌር ፀዓት መመንጨዊ ኣብ ሃገሩ ንምትካል ሓገዝ ሩስያ ምሕታት እዩ ነይሩ እቲ ስምምዕ ኣካል ናይቲ ቡርኪና ፋሶ ኣብ 2030 ን95 ሚእታዊት ኣብ ከተማታት ከምኡውን 50 ሚእታዊት ኣብ ገጠራት ጠለብ ኤሌክትሪሲቲ ንምምላእ ኣቐሚጣቶ ዘላ ሸቶ እዩ ቡርኪና ፋሶ ኣብዚ ግዜ እዚ ሓንቲ ካብተን ዝተሓተ ቀረብ ኤሌክትሪክ ዘለዎን ሃገራት ኮይና 25 ሚእታዊት ናይ ህዝባ ጥራሕ ቀረብ ኤሌክትሪክ ይረክብ ብመሰረት ሓበሬታ ዩኤስኤድ ቡርኪና ፋሶ ሓንቲ ካብተን ልዑል ዋጋ ናይ ኤሌክትሪክ ዘለዎን ሃገራት እያ ኣብዚ ግዜ እዚ ኣብ ኣፍሪቃ ደቡብ ኣፍሪቃ ጥራያ ኒክሌራዊ መመንጨዊ ፀዓት ዘለዋ ሃገር ግብፂ ኣብ 2017 ምስ ሩስያ ብመሰረት ዝገበረቶ ስምምዕ ብ30 ቢልዮን ዶላር ኒክሌርሳዊ ፀዓት ዘመንጩ ትካል ታሃንፅ ከም ዘላ ይፍለጥ ብተመሳሳሊ ኣብ ናይጀርያ ኣብ 2017 ናይጀርያ ሩስያ ስምምዕ ከም ዝኸተመት እንተኾነ ጌና ከም ዘይተጀመረ ይፍለጥ ኬንያ ከዓ ኣብ 2027 ኒክሌርሳዊ መመንጨዊ ፀዓት ክህልዋ መደብ እኳ እንተሎ ክሳብ ሕጂ ግን ብዝኾነ ትካል ዝፈረመቶ ውዕል የለን ሩዋንዳ ብወገና ምስ ጀርመናዊ ካናዳዊ ኩባንያ ኣብ 2028 ኒክሌሳዊ ፀዓት ንኸተመንጩ ስምዕ ከም ዝገበረት ብተወሳኺ ቢቢሲ ሓቢራ ኣብ ኢትዮጵያ ኣብ ናይ 12 ክፍሊ ሃገራዊ መልቀቂ ፈተና ካብ ዝወሰዱ 3.2 ሚእታዊ ጥራይ ምሕላፎም ንብዙሓት ኢትዮጵያውያን ሻቆሎት ፈጢሩ ከም ዘሎ ተሓቢሩ ከምዚ ትሑት ውፅኢት ተምሃሮ 12 ክፍሊ ኣብ ናይ ትምህርቲ ታሪክ እታ ሃገር እቲ ዝተሓተ ኮይኑ ተመዝጊቡ ኣሎ ኣብ ዝሓለፈ ዓመት ትምህርቲ 3.2 ሚእታዊት ሓሊፎም ምንባሮም እቲ ካብ ቢቢሲ ዝተፈነወ ዜና የመልክት እዚ ማለት ካብቶም ጠቕላላ ነቲ ፈተና ዝወሰዱ 815,000 እቶም ኣስታት 26,000 ዝኾኑ ጥራይ ናብ ዩኒቨርሲቲ ዘእቱ ነጥቢ ረኺቦም ኣለዉ እዚ ሃዝ ድማ ምስ ዓቕሚ ናይተን ዩኒቨርሲታት ክነፃፀር ከሎ ኣዝዩ ትሑት ምዃኑ ተፈሊጡ ኣሎ ሓንቲ ካብቶም ብሉፃት ውፅኢት ዘምፀት ተምሃሪት ሓናን ነጂ ብዙሓት ዘይምሕላፎም ምክንያት ርእይታ ንክትምስተሓተ ክትምልስ ከላ እቶም ምክንያታት ብሓደ ብወገን ተምሃሮ እኹል ምድላው ነቲ ፈተና ዘይምግባሮም ክኸውን ከሎ እቲ ካልእ ከዓ ምቅዳሕ ስለዘይነበረ ክትብል መሊሳ ሰበስልጣን ሚኒስትሪ ትምህርቲ ምቅዳሕ ንምቁፃር መታን ክከኣል እቲ ቅድሚ ሕጂ ኣብ ኣብያተ ትምህርቲ ዝወሃብ ዝነበረ ፈተና ኣብ ህንፃታት ዩኒቨርሲታት ከም ዝወሃብ ስለዝተገብረ ንምቅዳሕ ኣዝዩ ከም ዘግደሎ እዩ ዝፍለጥ ነዚ ኣመልኪቱ ሓላፊ ምሕደራ ፈተና ኣቶ ወንዲ ወሰን የስወርቅ ንቴሌቭዥን ፋና ኣብ ዝሃቦ መምርሒ እቲ ጠንቂ ካብ መባእታ ደረጃ ዝጅመር ምዃኑ ተምሃሮ ብብቕዓት ፍልጠቶም ዝመዝን ፈተና ከይተፈተኑ 12 ስለ ዝበፅሑ ማትሪክ ክሽገሩ ግድን እዩ ድማ ኢሉ ኣሜሪካ ምስ ራሽያ ቻይናን ክህልዋ ንዝኽእል ውግእ ክትዳለዎ ከም ዘለዋ ሓደ መፅናዕቲ ሓቢሩ እቲ ጉጅለ መፅናዕቲ ብኣባላት ባይቶ ኣሜሪካ ዝቆመ ኮሚሽን ኮይኑ ዕላሙ ከዓ ናይ ኣሜሪካ ናይ ምክልኻል ዓቕሚ ንምግምጋም ዝቆመ እዩ እቲ ኮሚሽን ኣብ ዘውፅኦ ሪፖርት ኣሜሪካ ምስ ራሽያን ቻይናን ክህልዋ ንዝኽእል ውግእ ኣብ ግምት ብምእታው ኣብ ልሙድን ኒክሌርን ዝዓጠቑ ሓይልታት ዘመናዊ ኣብ ምግባር ኣበርቲዓ ክሰርሕ ከም ዘለዋ ገምጊሙ እቲ ኮሚሽን ስትራቴጂካዊ ኣቃውማታ ሃገር ኣመልኪት ኣብ ዘውፅኦ ፀብፃብ እቲ ሕጂ ዘሎ ዓለማዊ ሃዋህው ካብ ቅድሚ ሕጂ ዝነበረ ኣዝዩ ዝተፈለየ ምዃኑን ዋላ እውን ኣብቲ ፀልማት ግዜ ናይ ዝሕል ኩናት እውን ዘይተረኣየ ክብል ገሊፅዎ እዚ ብ6 ዲሞክራትን 6 ሪፓብሊካን ዝቆመ ኮሚሽን ብህፁፅን ብቕልጡፍን ስጉምቲ ክውሰድ ፀዊዑ ኣሎ እዚ ኮሚሽን ፀብፃቡ ዘቕርብ ዘሎ ንሓደ ዓመት ዝኣክል ብድሕሪ ዝገበሮ ገምጋም መፅናዕትን እዩ ተማሳሊ ገምጋም ቅድሚ 14 ዓመታት ብ2009 ተገይሩ ምንባሩ ብተወሳኺ ተገሊፁ ኣደ መንበር ናይቲ ኮሚሽን ማድላይን ክሬክዶም ኣሜሪካ ኣብዚ ግዜ እዚ ካብ ሓንቲ ሃገር ጥራይ ዘይኮነስ ካብ ክልተ ሃገራት ስጋኣት ናይ ኒክሌር መጥቃዕቲ ኣለዋ ክልቲአን ከዓ ነቲ ዘለዎ ኩነታት ዓለምና ብሓይሊ ክልውጡ ዝደልዩ ጥራይ ዘይኮኑስ ምናልባሽ እውን ኣሜሪካ ዘይተፀበየትን ዘይተደላውትን ነገር ክገብሩ ይሕልኑ ክኾኑ ይኽእሉ ኢላ ተኽእሎ ናይ ኒክሌር ውግእ ትሑት ምዃኑ ዝገለፀ ፀብፃብ ተኽእሎ ውግእ ምስ ራሽያን ቻይናን ግን እንዳዓበየ ይመፅእ ስለ ዘሎ ነዚ ተኽእሎ ናይ ኒክሌር ውግእ ከዕብዮ ከም ዝኽእል እቲ መጥቃዕቲ ድማ ኣንፃር ግዝኣት ኣሜሪካ ክኸውን
ተኽእሎ ኣላ። ኣብ ጸብጻብ ቻይና ኣብ 2035 1500 ቦምባታት ናይ ኒውክሌር ክትውንን ከም ትኽእል ግምቱ ኣስፊሩ ኣሎ። እቲ ኮሚሽን ኣብ ዝሃቦ ለዋ ናይ ኒውክሌር ቦምባታትን መወንጨፊኦምን ብብዝሕን ብዓይነትን ክሰብሩ ከም ዝግባእ ክሰርሑ ከም ዝግባእ ጠቒሱ ከምኡ ናይ ኒውክሌር ታክቲካል ቦምባታት ኣብ ኤሽያን ኣብ ኣውሮፓን ክዋፈሩ ፀዊዑ ኣሎ። ኣሜሪካ ድሮ ናይ ኒውክሌር ኣፅዋራ ዘመናዊ ንምግባር ኣብ 2011 ፕሮጀክት ኣበጊሳ ከም ዘላን እቲ ፕሮጀክት 30 ዓመት ክወስድ ከም ዝኽእልን ኣብቲ ጸብጻብ ተመልኪቱ ኣሎ። ኣብ መንጎ ሓማስን ሰራዊት እስራኤልን ውግእ ቀፂሉ ውዒሉ ብመሰረት ክሳብ ሕጂ ዝወፀ ሓበሬታት ኣብ እስራኤል ብውሕዱ 1300 ሰባት ከም ዝሞቱን ልዕሊ 3227 ከም ዝቆሰሉን ክፍለጥ ከሎ ብወገን ፍልስጥኤማውያን ድማ ልዕሊ 1799 ከም ዝሞቱ ከምኡ ልዕሊ 7388 ድማ ከም ዝቆሰሉ ይሕበር ኣሎ። ካብቶም ዝሞቱ ፍልስጥኤማውያን 583 ቆልዑ 531 ድማ ደቂ ኣንስትዮ እየን። ድሕሪቲ ሰራዊት እስራኤል ንተቐመጥቲ ወሽመጥ ቃዛ ገዝኦም ገዲፎም ናብ ደቡብ ንክጉዕዙ ናይ 24 ሰዓት ግዜ መሃቦም ኣብ ቃዛ ከቢድ ወጥሪ ነጊሱ ከም ዘሎ ተፈሊጡ ሰራዊት እስራኤል ምክንያት እቲ ውሳነ ክገልጽ ከሎ ኣብቲ ከባቢ ፅዑቕ ስርሒታት ስለ ዝግበር ናይ ሰላማውያን ሂወት ንምትራፍ ምዃኑ ሓቢሮም ነዛ ኣመልኪቱ ሓማስ ናይ እስራኤል ዘረባ ሰሚዕ ህዝቢ ንከይወፅእ ይጉስጉስ ኣሎ እንተኾነ ድሮ ብዙሓት ሰባት ናብ ደቡብ ገጾም ይጉዕዙ ከም ዘሎ ይሕበር ኣሎ። ሰበስልጣን ግብፂ ነዚ ኣመልኪቶም እስራኤል መታ ንቃዛ ብዘይ ህዝቢ ከተትርፋ ደለያ ስለዚ እዚ ፍፁም ተቐባልነት የብሉን ኢሎም ሕብራት ሃገራት ብወገኑ ን1.2 ሚልዮን ህዝቢ ኣብ ሓፂር ሰዓታት ምግዓዝ ዝከኣል ኣይኮነ ኢሎም ተቃዊሞም ኣለዉ። ፕረዚደንት ፍልስጤን ዓባስ ነቲ ምግዓዝ ከም ዝኮነኖ ንናይ ሕቡራት መንግስታት ኣሜሪካ ፀሓፊ ጉዳያት ወፃኢ ብሊንከን ከም ዝገለፀሉ ኣልጀዚራ ሓቢራ። ናይ እስራኤል ናይ ምክልኻል ሚኒስተር ነዚ ኣመልኪቱ ንመጀመርታ ግዜ ንጋዜጠኛታት ኣብ ዝሃቦ መግለፂ ሓማስ ምስ ሰላማውያን ሰባት ክመሳሰሉ ስለ ዝኽእሉ ክንፈላለዮም ኣለና ኢሉ ብተወሳኺ ሂወቱ ከድሕን ዝደሊ ቀልጢፉ ንደቡብ ይኸይድ እውን ኢሉ። ናይ ሕቡራት መንግስታት ኣሜሪካ ናይ ምክልኻል ሚኒስተር ብወገኑ ናይ ሰላማውያን ሰባት ሂወት ኣብ ሓለጋ ከእተወ ሰራዊት እስራኤል ብኸመይ ነዚ ስጋኣት ደው ከብሎ ይኽእል ንዝብል ሕቶ ምስ ቀረበሉ ሰራዊት እስራኤል ፕሮፌሽናልን ዲስፕሊን ዝተሃንፀ እዩ ኢሉ ብምምላሱ ኤቢሲ ኒውስ ሓቢራ እሱ ኣብ እስራኤል ምብፃሕ ይፍፅም ከም ዘሎ ይፍለጥ። ናይ እስራኤል ፍሉያት ሃገራት ኣብዘን ዝሓለፋ ቅሩብ መዓልትታት ኣብ ውሽጢ ቃዛ ኣትዮም ነቶም ተጨወይቲ ኣበይ ከም ዘለዉ የናድዮም ከም ዝነበሩ ኤቢሲ ኒውስ ሓቢራ ሰበስልጣን እስራኤል ውፅኢት ስርሒት ካብ ምግላፅ ግን ተቆጢቦም ኣለዉ። ብካልእ ወገን ኣብ ሰሜናዊ እስራኤል ጥቃ ደቡብ ሊባኖስ ሓኒታ ኣብ ዝተባሃለ ውግእ ይካየድ ምህላው ሓበሬታታት ይወፁ ኣለዉ። ነዚ ኣመልኪቱ ሰራዊት እስራኤል ኣብ ዝሃቦ ሓበሬታ ብዓርቢ ኣብ ደቡብ ሊባኖስ ኖቲ ከም ዝነበርን ንሳቶምን ንሊባኖስ ገጾም ናይ ከቢድ ብረት መልሲ ከም ዝሃቡን ብተወሳኺ እውን ሰሊኾም ዝኣተው ዕጡዋት ክህሉ ነቲ ከባቢ ይኸልዎ ከም ዘሎ ገሊፆም ኣብ ደቡብ ሊባኖስ ሓደ ናይ ሮይተርስ ሰኣላይ ቪድዮ ቀጥታ እንዳሓለፈ ከሎ ከም ዝተቐትለ ሮይተርስ እውን ሓቢሩ ኣሎ። እዚ ጋዜጠኛ ኢሳም ዓብደላ ከም ዝበሃልን ንኩነታት ኣብ ማእዱ ድማ የፃርዮ ከም ዘሎ ሮይተርስ ብተወሳኺ ሓቢሩ ኣሎ። ስለምክታልኩም ብልቢ ነመስግን። ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም።